ሰላም ተምሃሮ፣ ንስኹምን ስድራ ቤትኩምን ጽቡቕ ክትህልዉ በዓል ምሉእ ተስፋ እየ። እምበኣር ኣብዚ ምዕራፍ 8 ክልተ ፊደላት ክንመሃር ኢና። ፊደል ረን ፊደል ፈን። ነዚኦም ከዓ ዓዲ ረ ኢልና ንጽውዖም ማለት እዩ። ቅድሚኡ ግን እቶም ኣብ ምዕራፍ 7 ዝተምሃርናዮም ፊደላት ክንደግሞም። ተ፣ ተመን፣ ቴ፣ ቱ፣ ቲ፣ ታ፣ ቴ፣ ት፣ ቶ። ቀ፣ ቀለም፣ ቀ፣ ቁ፣ ቂ፣ ቃ፣ ቄ፣ ቅ፣ ቆ። ቐ፣ መቐዝ፣ ቐ፣ ቁ፣ ቂ፣ ቃ፣ ቄ፣ ቅ፣ ቆ። ፊደል ረ። ረ ንምዝኳር ረጒድ ወሲድና ኣለና። ረ፣ ረጒድ። ረ፣ ሩ፣ ሪ፣ ራ፣ ሬ፣ ር፣ ሮ። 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 ሮ፣ ይ፣ ራ፣ ሩ፣ ሬ፣ ሪ፣ ረ። ር፣ ሪ፣ ረ፣ ራ፣ ሩ፣ ሮ፣ ሬ። ሩ፣ ኮ፣ ሪ፣ ቀ፣ ር፣ ራ፣ ሬ። ር፣ ሩ፣ ሮ፣ ሬ፣ ሪ፣ ራ፣ ረ። ረ፣ ር፣ ራ፣ ሩ፣ ሪ፣ ሬ፣ ሮ። መላመዲ ንባብ። ስረ፣ ስረ። ሩዝ፣ ሩዝ። ሱር፣ ሱር። ካራ፣ ካራ። ሩባ፣ ሩባ። ገይረ፣ ገይረ። ረስኒ፣ ረስኒ። ርሳስ፣ ርሳስ። ብርኪ፣ ብርኪ። ኤርትራ፣ ኤርትራ። ስረ፣ ሩዝ፣ ሱር፣ ካራ፣ ሩባ፣ ገይረ፣ ረስኒ፣ ርሳስ፣ ብርኪ፣ ኤርትራ። ንባብ ቃላት። ስረ፣ ስረ። ክራር፣ ክራር። ርግቢት፣ ርግቢት። ርሳስ፣ ርሳስ። ከበሮ፣ ከበሮ። ብርኪ፣ ብርኪ። ስረ፣ ክራር፣ ርግቢት፣ ርሳስ፣ ከበሮ፣ ብርኪ። ፈ፣ ፊደል ፈ ንምዝካር ፈረስ ንወስድ። ፈ፣ ፈረስ። ፈ፣ ፉ፣ ፊ፣ ፋ፣ ፌ፣ ፍ፣ ፎ። ፈ፣ ፉ፣ ፊ፣ ፋ፣ ፌ፣ ፍ፣ ፎ። ፊደል ፈ እንድሕር ርኢና ኣብ ሸውዓቲኦም ብዙሕ ተመሳሳልነት ኣለዎም። ንኣብነት ኣብ መንጎ ፋን ፉን እንድሕር ርኢና ፋ፣ ፉ። ኣብ ፉ እቲ ትኹል ሕንጻጽ ቄናን እዩ። ፉ፣ ቄናን ትኹል ሕንጻጽ። ፋ፣ እቲ ትኹል ሕንጻጽ ትኽ ዝበለ እዩ። ፋ፣ ፉ፣ ፋ። ብተወሳኺ ኣብ መንጎ ፈን ኣብ መንጎ ፊን ዘሎ ፍልልይ ከዓ ንርአ። ፈ ፈ እቲ ጋድም ሕንጻጹ ትኽ ዝበለ ክኸውን ከሎ፣ ፊ እቲ ጋድም ሕንጻጽ ኣብ መወዳእትኡ ንላዕሊ ገጹ ዝተዓጸፈ እዩ። ፊ፣ ፈ፣ ፊ፣ ፈ፣ ፉ፣ ፊ፣ ፋ፣ ፌ፣ ፍ፣ ፎ። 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 ፎ፣ ር፣ ፋ፣ ፉ፣ ፌ፣ ፊ፣ ፈ። ፍ፣ ፊ፣ ፈ፣ ፋ፣ ፉ፣ ፎ፣ ፌ። ፉ፣ ሮ፣ ፊ፣ ኸ፣ ፍ፣ ፋ፣ ፌ። ፍ፣ ፉ፣ ፎ፣ ፌ፣ ፊ፣ ፋ፣ ፈ። ፈ፣ ፍ፣ ፋ፣ ፉ፣ ፊ፣ ፌ፣ ሮ። መላመዲ ንባብ። ኣ፣ ፍ፣ ኣፍ። ኮ፣ ፍ፣ ኮፍ። ፌ፣ ሮ፣ ፌሮ። ፉ፣ ል፣ ፉል። ፋ፣ ስ፣ ፋስ። ሰ፣ ለ፣ ፍ፣ ሰለፍ። ፈ፣ ረ፣ ስ፣ ፈረስ። ፍ፣ ር፣ ቂ፣ ፍርቂ። ፍ፣ ር፣ ና፣ ሽ፣ ፍርናሽ። ኣ፣ ፍ፣ ሪ፣ ቃ፣ ኣፍሪቃ። ኣፍ፣ ኮፍ፣ ፌሮ፣ ፉል፣ ፋስ፣ ሰለፍ፣ ፈረስ፣ ፍርቂ፣ ፍርናሽ፣ ኣፍሪቃ። ንባብ ቃላት። ፉል፣ ፋርኬታ፣ ኣፍ፣ ኮፍ ኢላ፣ ፌሮ፣ ፍርናሽ። ፉል፣ ፋርኬታ፣ ኣፍ፣ ኮፍ ኢላ፣ ፌሮ፣ ፍርናሽ። ንባብ ቃላት ካልኣይ። ሰብኣይ፣ ሰብኣይ። ሰበይቲ፣ ሰበይቲ። ነፋሪት፣ ነፋሪት። ባቡር፣ ባቡር። ሰብኣይ፣ ሰበይቲ፣ ነፋሪት፣ ባቡር። ምሉእ ሓሳብ። ኣብዚ ሕቶታት ከነቕርብ ኢና። እንታይ ድብል ሕቶ ማለት እዩ። እንታይ ኢልና ክንሓትት ከለና፣ ኣብ መወዳእታ ናይቲ ምሉእ ሓሳብ ናይ ሕቶ ምልክት ነቐምጠሉ። ናይ ሕቶ ምልክት ብኽልተ ወገን ከነቐምጥ ንኽእል። ሓደ በዚ መልክዕ እዚ ወይ ከዓኒ ብሰለስተ ነጥቢ በዚ መልክዕ እዚ፣ ከከም ዝደለናዮ ንወስድ ማለት እዩ። እንታይ? ኣነ እንታይ ገይረ? ንስኻ እንታይ ጌርካ? ንስኺ እንታይ ጌርኪ? ጭቐስ ኢለ ከንብቦም እየ። ኣነ፣ ኣነ፣ እንታይ፣ እንታይ፣ ገይረ፣ ገይረ። ኣነ እንታይ ገይረ? ንስኻ፣ ንስኻ፣ እንታይ፣ እንታይ፣ ጌርካ፣ ጌርካ። ንስኻ እንታይ ጌርካ? ንስኺ፣ ንስኺ፣ እንታይ፣ እንታይ፣ ጌርኪ፣ ጌርኪ። እዘን ኣብ ላዕሊ ዘለዋ ኩለን ሕቶታት እየን ማለት እዩ። ኣነ እንታይ ገይረ ንነብሰይ ይሓታ ኣለኹ። ንስኻ እንታይ ጌርካ ንዓርከይ ወይ ንብጻየይ ይሓቶ ኣለኹ። ንስኺ እንታይ ጌርኪ እታ ምሳይ ዘላ ጓል እንተ ደኣ ኮይና ኸኣ ንዓኣ ይሓታ ኣለኹ ማለት እዩ። እስከ ሕጂ ኣነ እንታይ ገይረ፣ ንስኻ እንታይ ጌርካ፣ ንስኺ እንታይ ጌርኪ። ሕጂ ንዓይ ድሕር ሰብ ክሓተኒ ኮይኑ ወይ ኣነ ንነብሰይ ክሓታ ድሕር ኮይነ ኣነ እንታይ ገይረ ይብል። ኣነ እንታይ ገይረ? እቲ ዝገበርክዎ እንታይ እዩ ክምልስ ከለኹ ኣነ ትግርኛ ኣንቢበ። እቲ ካልኣይ ንኺድ። ንስኻ እንታይ ጌርካ? ነቲ ሰብ እንታይ ጌርካ ኢልና ክንሓቶ ከለና ባዕሉ እንተ ደኣ መሊሹ ኣነ ጎየ ይብለና ማለት እዩ። ንስኻ እንታይ ጌርካ? ኣነ ጎየ። ጓል እንተ ደኣ ኣላ ኣብ ጥቓና ግን ንስኺ እንታይ ጌርኪ ክትምልሽ ከላ ሽዑ ኣነ ኮፍ ኢለ ትብለና ማለት እዩ። ኣነ ኮፍ ኢለ። ሰናይት እንታይ ገይራ? እዚኣ ሰናይት ድሕር ኮይና ሽማ እታ ሳልሰይቲ ኣካል ወይ እታ ካልእ ሰብ ሰናይት እንታይ ገይራ ኢልና ንሓትት። ሰናይት ብፌሮ ኣስታሪራ። ክደግሞም እየ። ኣነ እንታይ ገይረ? ኣነ ትግርኛ ኣንቢበ። ንስኻ እንታይ ጌርካ? ኣነ ጎየ። ንስኺ እንታይ ጌርኪ? ኣነ ኮፍ ኢለ። ሰናይት እንታይ ገይራ? ሰናይት ብፌሮ ኣስታሪራ። ብቓላትኩም ከተጽንዕዎም ፈትኑ ነዚኦም ወይ ምስ ሰብ ተዘራረብሎም። እምበኣር ስጋብ ሕጂ ዝተምሃርናዮም ፊደላት በ፣ ሰ፣ ሸ፣ ከ፣ ኸ፣ ለ፣ ዘ፣ ኣ፣ ገ፣ ነ፣ ኘ፣ የ፣ ተ፣ ቀ፣ ቐ። እዞም ክልተ ሓደሽቲ ፊደላት ረ፣ ፈ፣ ረ፣ ሩ፣ ሪ፣ ራ፣ ሬ፣ ር፣ ሮ፣ ፈ፣ ፉ፣ ፊ፣ ፋ፣ ፌ፣ ፍ፣ ፎ። ረ፣ ሩ፣ ሪ፣ ራ፣ ሬ፣ ር፣ ሮ። ፈ፣ ፉ፣ ፊ፣ ፋ፣ ፌ፣ ፍ፣ ፎ። ለዚ ቀስ ኢልኩም እዞም ተማሃርናዮም ምሉእ ሓሳባት ኣነ እንታይ ገይረ፣ ንስኻ እንታይ ጌርካ፣ ባባ እንታይ ገይሩ፣ ማማ እንታይ ገይራ ኢልኩም እንዳሓተትኩም ምስ ስድራ ቤትኩም ተዘራረብሎም። ቀስ ኢልኩም ክትለምድዎም ኢኹም። ኣብ መወዳእታ የቐንየለይ ጽን ኢልኩም ዝሰማዕኩምኒ። ኣብ ድመጽእ ዘሎ ትምህርቲ እስካብ ንራኸብ ብሰላም ቀንዩ። ምምዝጋብ ኣይትረስዑ ምእንቲ ትምህርቲ ከይሓልፈኩም።